ክቡራትን ፍቑራትን ተኸታተልቲ ፍሬ ፕሮዳክሽንስ፣ ከመይ ትቕንዩ? ደሓን ዶ ኣለኹም? ብኹሉ ሰላም ክትኮኑ ናይ ኩሉ ሳዕ ትምኒትና እዩ። ብቐጻላይ ግርጭትን ኣፈታትሕኡን ዝብል ኣርእስቲ ኢና ሒዝና ቀሪብና ዘሎና። ናቱ መቐጸልታ ኣብ ማእኸል ማእኸል ናይቲ ትምህርቲ ድማ ንገለ ሰባት ክመኽሩና፣ ካብቲ ዝሓለፍዎ ተመክሮ ንዓና ሓሳባት ከካፍሉና እዕድሞም ኣለኹ። ሎሚ ዓዲመዮ ዘለኹ ዶክተር ሰለሙን እዩ። ምስ ዶክተር ሰለሙን ካብ ንፋለጥ ሓያሎ ዓመታት እዩ። ንሱ ካብቲ ዝሓለፎ ነገራት ንህዝብና ክምህር ስለ ዝደለየ፣ ፍቓደኛ ስለ ዝኾነ ዓዲመዮ ኣለኹ። እምበኣር ዶክተር ሰለሙን ሓወይ፣ መን ምዃንካ ንተዓዘብትና እንተተካፍሎም፣ ኣበይ ትቕመጥ፣ ክንደይ ደቂ ኣለዉኻ፣ መን እዩ ዶክተር ሰለሙን ንገረና። ስመይ ሰለሙን ገብረድንግል እበሃል። ኣብዚ ኣብ ውድላንድስ ኣብ ቴክሳስ ይነብር። ሓኪም ናይ ኢንፌክሽን እየ። ኣቦ ሰለስተ ቆልዑ። ያው ነዚ ኢንተርቪው ወይ ነዚ ቃለ ምልልስ ደምርሐ፣ ያው ኣብ ህይወተይ ዘጋጠመኒ ዘይትኾርዓሉ ብፍትሕ ስለ ዝሓለፍኩ፣ ግን ኣቦ ሰለስተ ቆልዑ ኮይነ፣ ብሓደ ሓደ ኩነታት ሓሊፈ ማለት እዩ። እቲ ዓቢ ኣማሃ ይበሃል። ሽሙ ካብ ስዉእ ሓወይ ዝተወስደ እዩ። እቲ ድሕሪኡ ዘሎ መላኺ ይበሃል። ናይ መጨረሻ ኸኣ ያታና ይበሃል። 21፣ 19፣ 14 ዓመት ዕድሚኦም ማለት እዩ። ብጣዕሚ ብጠባዮም እግዚኣብሄር ዝባረኾም ጥዑያት ቆልዑ፣ ዋላ በዚ ቀጺልና ንዘራረበሉ ነገር እንተሓለፉ እውን፣ ያው እቲ በሰላ የብሎምን ማለት ኣይኮነን፣ ግን በቲ ንሕና ክልቴና ኣነን ኣዲኦምን ዝገበርናዮ ስምምዕ ንኣቶም ኣብ መንጎና ኣእቲና ስለ ዘይተጠቐምናሎም፣ ፈቃራት እዮም። ንኽልቴና ጽቡቕ ገይሮም ፈትዉና። ጥዑያት ቆልዑ እዮም። ብጣዕሚ ሕጉሳት ኢና ብኣኣቶም። ከምቲ ቀጺልና ንዛረቦ፣ ድሕሪ እቲ ፍትሕ ሓደ ሰሙን ምሳይ፣ ሓደ ሰሙን ምስ ኣዲኦም ተማቒልና ኢና ኣዕቢናዮም ማለት እዩ። እቲ ቀጺሉ ክትገብሮ ትኽእል ማለት እዩ። እቲ ምሳኻ ግዜ እሶም ከሕልፉ፣ ምስኦም ንስኻ ግዜ ንኸሕልፍ ኢልና ዝገበርናዮ እዩ። ተመሊሰ ክሓቶም ከለኹ እውን ብኡ በቲ ውሳኔ ሕጉሳት ኮይኖም እዮም ረኺበዮም ማለት እዩ። ከም ትፈልጦ ግርጭት ይበዝሕ ኣሎ። ከም ትፈልጦ ፍትሕ ይበዝሕ ኣሎ። ንስኻ ድማ በዚ ሓሊፍካ ኢኻ። ፍትሕ እንታይ ምበልካዮ ዶክተር ሰለሙን ሓወይ? ፍትሕ እስኪ ግለጾ እንተ ድብለካስ እንታይ ምበልካኒ? ብፍትሕ ሓሊፈ እየ፣ ግን ናይ ፍትሕ ኤክስፐርት ኣይኮንኩን። ፍትሕ ክበሃል ከሎ ኣብ ባህልና ዋላ ኣብ ዝኾነ ይኹን ባህሊ፣ ተመሪዕየ እንድሕር ኢሉኳ ሰብ እንቋዕ ሓጎሰካ ኢልካ ትሕጎስ ማለት እዩ። ተፋቲሐ እንድሕር ኢሉኳ ግን ሓዘን እዩ። እንቋዕ ካብ ዝገላገለካ ዝብል ሰብ የለን። እንታይ ኮንኩም ደኣ፣ እንታይ ተረኺቡ ዝብል ደሓዝን እዩ። እዚ ንምንታይ እዩ? ፍትሕ ክትገብር ከለኻ እቲ ትፈትሖ ዘለኻ ሰብ ወይ እታ ትፈትሓ ዘለኻ ሰብ እታ ትፈትዋ ወይ ከዓ ትፈትወካ ዝነበረት እሞ ጽቡቕ ህይወት ኣሕሊፍካ ክትከውን ትኽእል። ደሓር ከዓ ንሓጺር ግዜ ዘይኮነሲ ንዘለኣለም ስጋዕ ሞት ኢልካ ዝኣተኻዮ ውዕል፣ ቃል ኪዳን፣ ኮንትራት እዩ ዝፈርስ ዘሎ። እና እዚ ክኸውን ከሎ ቀሊል ኣይኮነን። እና ብዙሕ ሳዕቤናት ቀጺልና ክንሪኦ ብዙሕ ሳዕቤናት ዘለዎ ጉዳይ እዩ። ፍትሕ ብብዝሒ ኣብ ሕብረተሰብና ስለ ንሪኦ፣ እንታይ ምዃኑ ናቱ ጥልቀት ኣይርድኣናን እዩ። ምናልባት ብዛዕባ ፍትሕ ዝርድኦም ብፍትሕ ዝሓለፉ ሰባት ጥራሕ እዮም። ጽቡቕ ኣይኮነን፣ ቅቡል ኣይኮነን፣ ዘሐጉሰካ ነገር ኣይኮነን። ብህይወት ክሳዕ ዘለኹ ኢልካስ ኣብ ቅድሚ ኣምላኽን ኣብ ቅድሚ ሰብን ትኣትዎ ኪዳን እዩ ዝፈርስ ዘሎ። ሳዕቤኑ ድማ ቀሊል ኣይኮነን። ነቶም ዝፋትሑ ዘለዉ ሰባት ከውርደሎም ዝኽእል ሳዕቤን እንታይ ኣሎ? እንታይ ምበልካ? ሳዕቤናት ናይ ፍትሕ ብዙሕ እዩ። ካብዚ ግን እቲ ፍሪ ፍሪ ዝበለ ንምጥቃስ ዝኣክል፣ ቅድሚ ናብ ፍትሕ ምእታውካ ኣይ ሰላም ኣይ ኲናት ወይ ከዓ ዝሑል ኲናት እዩ ኣብቲ ናትካ ህይወት ክካየድ ዝጸንሕ ማለት እዩ። ኣብ ፍትሕ ምስ ኣተኻ ግን ናብ ኲናት እዩ ዝቕየር። ቀሊል ኣይኮነን። ደሓር እዚ እውን ብዝርዝር ክንኣትዎ ኢና። እና ሓደ ካብቲ ብግዜ ፍትሕ ዝመጽእ፣ ናይ ዝምድናታትካ ምስታ ወይ ምስቲ ትፋትሖ ዘለኻ ሰብ ጥራሕ ዘይኮነ፣ ኣብ ህይወትካ ዘጥረኻዮም ኣዕሩኽቲ ኣለዉ። ናታ ኣዝማድ፣ ናትካ ኣዝማድ፣ ናትካ ኣዕሩኽቲ፣ ናትካ ኣሕዋት፣ ናታ ኣሕዋት እና ሓደ ሕብረተሰብ ወይ ከዓ ሶሻል ሰርክል መስሪትካ ነርካ ማለት እዩ። ሕጂ ፍትሕ ክመጽእ ከሎ ነዚ ይጸልዎ እዩ። እቲ ጽልዋ ናቱ ጽቡቕ ኣይኮነን። ባእሲ መጽእ፣ ምርሕሓቕ መጽእ። ኣብ ከምዚ ክትከውን ከለኻ ከዓ ተነጽሎ የምጽኣልካ ማለት እዩ። እሱ ርእሱ ዝኸኣለ ናብ ጥዕናኻ ከምጽኦ ዝኽእል ጉድኣት ብዙሕ እዩ ማለት እዩ። እና እቲ ናትካ ዝምድናታት ዝበታትን እዩ ማለት እዩ። ድሕሪኡ ፍትሕ ኣብቲ ናትካ ቁጠባ ዓቢ ጽልዋ እዩ ዘለዎ። ኣብ ግዜ ፍትሕ ዝነበረካ ገንዘብ ንብረት ድሕሪ ፍትሕ ክንድኡ ክህልወካ ኣይክእልን እዩ። እዚ ደሓር ኣብቲ ሳዕቤናት ናይ ፍትሕ፣ ምስ ተፋታሕካ ንኣብነት ብሓንሳብ ከለኻ ሓደ ገዛ ሓደ ሞርጌጅ ትኸፍል እንድሕር ነርካ፣ ቆልዑ እንዳተበራረኻ ትርኢ እንድሕር ነርካ፣ ምስ ተፈላለኻ ግን ክልተ ገዛ ክልተ ሞርጌጅ፣ ቀለብ ቆልዓ፣ ስራሕ እውን ሙሉእ እቲ ብፍላይ ነቶም ቆልዑ ድሕዝ ወላዲ ሙሉእ ብሙሉእ ስራሕ ከይሰርሕ ይኽእል እዩ። እና ካብቲ ዝነበርካዮ ወሪድካሲ ኣብዚ ተሓተ ናይ ቁጠባ ደረጃ ከውርደካ ዝኽእል እዩ። ኣብ ልዕሊኡ ኣብ ግዜ ፍትሕ ጠበቓታት ቆጺርካ ኢኻ ትማጎት ማለት እዩ። ጠበቓታት ኣብዚ ዓዲ ብፍላይ ሕሱራት ኣይኮኑን። ካብ 200 ስጋዕ 500 ንሰዓት። ኣብ ግዜ ፍትሕ ብስምዒት ስለ ትከራኸር ንገንዘብ እውን ብዙሕ ክስታይ ኣይትህቦን ኢኻና። ምስ ተወደአ እቲ ዝነበረካ ንብረት፣ ኣብ ባንክ ዝነበረ ገንዘብ፣ ነቲ ቁጠባ ናይቲ ስድራ ቤት ብጣዕሚ ብጣዕሚ ዝጎድእ ኩነታት እዩ ማለት እዩ። ድሕሪኡ ኣብ ጥዕናኻ ሓደ ከምቲ ዝጠቐስናዮ እቲ ናትካ ዝነበረካ ርክባት ይቋረጽ፣ ትንጸል። ካልኣይ ብግዜ ፍትሕ ክትሓልፍ ከለኻ ዘሎ ናይ ስነ ኣእምሮ ጸቕጢ ብጣዕሚ ሸጋሪ እዩ። እዚ ነቲ ናትካ ጥዕና እውን ይትንክፎ እዩ። ብዝሒ ደም፣ ሽኮር፣ ነብስኻ ክትከናኸን ዘይትኽእለሉ ኩነታት ክበጽሕ ይኽእል እዩ። እና ኣብ ጥዕና ብዙሕ ጠንቅታት እዩ ደምጽእ። ድሕሪኡ ካብኡ ቀጺሉ እውን እቲ ፍትሕ ምስ ተወደአ እውን ጠጠው ድብል ኣይኮነን። ዋላ ምስ ተፋታሕካ ኣብ ግዜ ሓዳር ከለኻ ብስነ ስርዓት ወይ ብሕጊ በግባብ ኢኻ ትኸይድ ነርካ። ሕጂ ግን ነጻ ሰብ ኢኻ ማለት እዩ። ድላይ ክገብር እየ፣ ነቲ ደለኒ ስትረስ ከውፅእ እንዳልካ ኣብ ዘየድሊ ከእትወካ ክእል እዩ። እዚ ንጥዕናኻ ብዝምልከት እዩ። ቀጺሉ እቲ ድኸፍአ ናይ ፍትሕ ውፅኢት ግን ብፍላይ ነቶም ቆልዑ ወሊዶም ድፋትሑ ናብኣቶም ደምጽኦ ጸቕጢ፣ ናብቶም ቆልዑ ደውርዶ መዓት፣ እዚ ብጣዕሚ ክጥቀስ ኣይከኣልን እዩ። ነቲ ፍትሕ ከመይ ጌርካ ከም ትሕዞ፣ ነቶም ቆልዑ ብግዜ ፍትሕን ድሕሪ ፍትሕን ከመይ ጌርካ ከም ትሕዞም፣ ነቲ በሰላ ወይ ስምብራት ከተቕልሎ ከተኽብዶ ትኽእል ኢኻ። ብዘየገድስ ግን ናብ ቆልዑ ብጣዕሚ ዓቢ ሃስያ ኣለዎ። እዚ ክትቅይሮ ዘይትኽእል ማለት እዩ። እዚ ሓደ እዩ ማለት እዩ። እና ብፍትሕ ምስ ሓለፍካ እውን፣ እቲ ዝነበረካ ምስቲ ትፋትሖ ዘለካ ሰብ፣ ብሕማቕ እንድሕር ሓሊፍካ፣ ጽባሕ ንግሆ ከመዓልካ ዘይትበሃሃለሉ ኩነታት ክመጽእ ይኽእል እዩ። ስለዚ ክትፋታሕ ከለኻ፣ ሕጂ ዋላ ኣይትሕሰቦ እምበር፣ ጽባሕ ንግሆ ክትዕረቕ እውን ትኽእል ኢኻ። ስለዚ ፍትሕ ነዚ እውን፣ ከም ዘይዕረ ገይሩ፣ ጎዲእዎ ክሓልፍ ይኽእል እዩ። እዚኣቶም ሕጂ፣ ኣብ ጥዕና፣ ኣብ ፋይናንስ፣ ኣብ ቆልዓ ዘለዎም፣ እቲ ዓበይቲ ሳዕቤናት ናይ ፍትሕ እዮም ማለት እዩ። እዘን ዝበልካየን ሓቂ እየን። ነዚ ከይመጸ ከሎ ሰሊዋ ሓወይ፣ ክንጥንቀቐሉ ንኽእል መንገዲ ኣሎ ዶ? ቅድሚ ናብኡ ከይበጽሕ ሓደ ሰብ ክገብሮ ዝኽእል ነገር ኣለዎ ዶ? ፍትሕ ከይመጸ ከሎሲ ከመይ ጌርካ ኸ ክትከላኸሎ ትኽእል? ውሕጅ ከይመጸ መንገዲ ውሕጅ ጽረግ ዝበሃል ምስላ ኣሎ ኖ? እቲ ቁጽሪ ሓደ፣ ከምዚ ብባህልናሲ ንፋስ ኣይተእትወሉ ሓዳርካ ዝበሃል ምስላ ኣሎ። እዚ ባዕልኻ ፍትሓዮ፣ ናብ ደገ ኣይተውጽኣዮ ማለት እዩ። ኣብ ከምዚ ደረጃ እንድሕር በጺሕካ ግን ንፋስ ኣትይዎ ማለት እዩ። ሕጂ፣ ኣብ ብባህልና፣ ሽማግለ፣ ፈተውቲ፣ ተኽብሮም ኣሕዋት ኣትዮም ክሕግዙ ይኽእሉ እዮም። እዚ ሕጂ ልሙድ እዩ። እንተተገብረ፣ ጠቓሚ እዩ ማለት እዩ። ኣብዚ ናህና ሕብረተሰብ፣ ብብዙሕ፣ ከም ዝመስለኒ ዘይንጥቀመሉ ግን ሓደ ጸጋ ኣሎ። ብፍላይ ነዞም ኣብ ዝማዕበለ ዓድታት ንነብር፣ ኣሜሪካ፣ ካናዳ፣ ኤውሮጳ፣ ኣውስትሬልያ፣ ማሪታል ካውንስሊንግ ዝበሃል፣ ኣሎ ማለት እዩ ኖ። እንድሕሪ ሓሚምና ናብ ዶክተር ኢና ንኸይድ። ንምንታይ? ዶክተር ብዛዕባ ሕማም ስለ ዝፈልጥ ፈውሲ ክህበኒ እዩ፣ ከሕውየኒ ኢልና ንሓስብ ማለት እዩ። ስንና እንድሕር ሓሚምና ናብ ደንቲስት ንኸይድ፣ ወይ ነታ ስኒ መንቂሩ የውፅኣ ወይ ፈውሲ ህበና፣ ንሓዊ ወይ ከዓ ነቲ ኩነታት ንቆፃፀሮ ማለት እዩ። ማሪታል ካውንስለርስ ሓኻይም ናይ መርዓ ማለት እዮም። እና እቲ ረብሓ ናቶም ብዙሕ እዩ። ሓደ ከምቲ ንሓስቦ ክቡራት ኣይኮኑን። ኣብ ሰሙን ኣብ ሰሙን እንድሕሪ ትከታተል ኮንካ 100፣ 150 ንሰዓት ከፊልካ ካብ ፍትሕ እንድሕሪ ወፂእካ ዓብ ኢንቨስትመንት እዩ። እቲ ብዙሕ ከተጥፍኦ ትኽእል ሲ ከተድሕኖ ትኽእል ማለት እዩ። ካልኣይ፣ ማሪታል ካውንስለርስ፣ በቲ ናይ ግጭት ምፍታሕ ትምህርትን ተመክሮን ዘለዎም ሰባት እዮም። ስለዚ ነቲ ዘለካ ጸገም ብጥበብ ከመይ ገይሮም ከም ዝፈትሕዎ፣ ከመይ ገይሮም ከም ዘደራድሩኻን ዘዘራርቡኻን ይፈልጡ እዮም። ሳልሳይ፣ እቲ ክትዘራረብ ከለኻ ሴፍ ዝኾነ ወይ ከዓ ኣብ ግጭት ዘይእቱ ኩነታት ኮንካ ኢኻ ትዛረብ። ብዝዓበየ ግን ንኻልኦት፣ ንሽማግለ፣ ዋላ እውን ነቲ ትፋትሖ ዘለኻ ሰብ ዘይትነግሮ ነገራት ምስኣቶም ክትዛረብ ትኽእል ኢኻ። ንምንታይ? ኣይፈልጡኻን እዮም። ወፂኦም ንኹስቶ ይነግሩለይ እዮም ኣይትብልን ኢኻ። ፕሮፌሽናል ስለ ዝኾኑ ከዓ ኣይፈርዱኻን እዮም። ኣብ ሓኪም እንድሕር ኬድካ ክዳንካ ከፊትካ ኣካልካ ርእየኒ እንድሕር ኢሉካ ሓኪም ድሕር ከይበልካ ኢኻ ትገብሮ። እና ዋላ ነቲ ብጻይካ ኣፍካ ከፊትካ ክትነግሮ ዘይትኽእል እውን ኣብቲ ናይ ካውንስሊንግ ከምዚ ብብሕቲ ዝገብርዎ ኣለዉ፣ ብሓባር ዝገብርዎ ዘለዉ፣ ኣብቲ ናይ ብሕትኻ እዚ ዝጸገም ኣለኒ እንድሕር ኢልካ ኣብቲ ናይ ሓባር ከም ደጋጥም ነገር ገይሩ ኣቕሪቡ ነቲ ነገር ከውፅኦ ክእል እዩ። እና፣ እዚ ብዙሕ፣ ንጥቀመሉ ኮይኑ ኣይስምዓንን እዩ፣ ግን ብጣዕሚ፣ ብጣዕሚ ጠቓሚ፣ ሓደ መፍትሒ ኢለ ዝግምቶ እዩ። እና፣ ዕድል ምሃቡ ጽቡቕ እዩ። ሕጂ በዚ ምስ ሓለፍካ ወይ ነቲ ሽግር ክትፈትሖ ኢኻ። ሓኪም መንሽሮ እንድሕር ኣልየካ ደንጢሱ ውፅኡ ሓዊኻ ክብለካ ክእል እዩ። ወይ ከኣ ኣብ ዝተናውሐ ግዜ ቆጸራ እንዳገበርካ ከም ብዝሒ ደም ዘለዎ፣ ከም ሽኮር ዘለዎ ነቲ ነገር ተቖጻጺርካ ብሓንሳብ ትጸንሕ እሞ ድሕሪ ተወሰነ ግዜ ግን ግዜ ዘየሕውዮ ነገር የለን። ክትዕረቕ ትኽእል ኢኻ። በዛ ሓሊፍካ እውን ፍታሕ ኣይመጽእን እዩ ይበሃልኒ። ግን እንተ ፈቲንካ፣ እዚ እውን ፈቲነ ነይረ፣ ኩሉ ነገር ገይረ ንክትብል ሓጋዚ ኮይኑ ይስምዓኒ ኖ። እዚ ኣብ ሕብረተሰብና ብዙሕ ዘይተለምደ፣ ክንጥቀመሉ ዘለና ጸጋ ክቡር ከኣ ዘይኮነ እዩ ኢለ ይሓስብ ማለት እዩ። ነቲ ቅድም ናብቲ ፍትሕ ዘሊልና ቅድሚ ምእታውና፣ እታ ናይ መጀመርያ ጥይት ቅድሚ ምትኳስና፣ ንድሕሪት ክንምለሰሉ ንኽእል መንገድታት ክህሉ ይኽእል። ብዙሕ ሓዳር ብምዝርራብ ጥራሕ ክፍታሕ ይኽእል እዩ። እና እዚ ሓደ ካብቲ ክንጥቀመሉ ንኽእል ንፍትሕ ንኸይቅጽል፣ ናብቲ ድቕጽል ዘሎ ደረጃ ንኸይንኣቱ ክሕግዝ ዝኽእል ኢለ ዝግምቶ ሓደ እዚ እዩ ማለት እዩ። ዶክተር ሰለሙን ሓወይ፣ እታ ትብላ ዘለኻ ሓሳብ ኣዝያ ጽብቕቲ እያ። ክንዲ ጠበቓታት ነቲ ኩሉ ገንዘብ ምጽይ ኣቢሎም ዝወስድዎሲ፣ ቅድሚ ንባዕልኻ ሓዳርካ ኩሉ ፋሕ ምባሉስ፣ ገንዘብ ከፊልካ ደማኽሩ ሰባት ጌርካ፣ ክጥዕ ድኽእል እንተኾይኑስ ክትቃለስ ዓቢ ነገር እዩ። ኩሉ ይጥዕም ማለት ዶ እዩ? ሓደ ሕቶ። እንተ ደይጥዕ ኮይኑ፣ እንተ ደኣ ክንተዓረቕ ኣይከኣልናን፣ ክንሰማማዕ ኣይከኣልናን በጺሑ፣ ድሕሪኡ ዘምጽእ ክትገብሮ ትኽእል። እቲ ሳዕቤን ኣዝዩ ሕማቕ ከይከውንሲ፣ እንታይ እንተገበረ ሰብ ይሓይሽ ትብል? ኩሉ ነገር ብሰላም ውዳእ ወይ ከኣ ነቲ ፍትሕ ጠጠው ከይተብሎ ትኽእል ትኸውን ኢኻ። ሕጂ ኣብዚ እቲ ዝዓበየ ጥንቃቐ ዘድልየና ማለት እዩ። ከምቲ ቀዲምና ዝጠቐስናዮ፣ ቅድሚ ፍትሕ ዝነበረካ ርክብ ዝሑል ኲናት ወይ ከኣ ኣይ ኲናት ኣይ ሰላም እንድሕር ነይሩ፣ ሕጂ ትኣትዎ ዘለኻ ባይታ ግን ናይ ኲናት ቦታ ማለት እዩ። ምኽንያቱ ፍትሕ እቲ ሓደ ክጠልብ ከሎ እቲ ሓደ ከይደልዮ ክእል እዩ። ናይ ምኽሓድ፣ ናይ ጥልመት፣ ብጣዕሚ ነቲ ስምዒታትካሲ ደነድርን ደነሃህርን ኩነታት እዩ ድመጽእ ማለት እዩ። ኣብ ከምዚ ምብጻሕካ ንነብሱ እቲ ደለካ ፍልልያት ክትፈትሕ ኣይከኣልካን ማለት እዩ። እና እቲ ዝቕጽል ግን ሕጂ ወሳኒ እዩ ማለት እዩ። ሕጂ ነዚ ንምርዳእ እቲ ናይ ፍትሕ ኣካይዳ ብኸመይ ይኸይድ ኢልና ክንርድኦ ይግብኣና ማለት እዩ። እቶም ክልተ ድፋትሑ ሰባት ኣብ ፍትሕ ክኣትዉ ከለዉ፣ ሓደ ካብኦም ነቲ ፍትሕ ክጠልቦ ኣለዎ ማለት እዩ። ሕጂ እቲ ወረቐት ነቲ ዝኽሰስ ዘሎ ንበሎ፣ ነቲ ሓደ የቕርበሉ ማለት እዩ። ሕጂ እዚ በቃ ሕማቕ ስምዒት እዩ ዝፈጥር። ኣብ ቤት ፍርዲ ኢኻ ትኸይድ ዘለኻ፣ ኣብ ክሲ ኢኻ ትኸይድ ዘለኻ ኖ። ኣብዚ ሕጂ ስምዒትካ ናይ ምቁጽጻር ብጣዕሚ እዩ ዘድሊ። እና እዚ ወረቐት እዚ ምስ ኣተወ፣ ፈሪሙ እቲ ዝቕበል ነቲ ወረቐት ምስ ተቐበለ፣ እቲ ወረቐት ናብ ቤት ፍርዲ ይኸይድ። ቤት ፍርዲ ግን ተቐቢሉ ናብ ፍርዲ ኣይኮነን ዘቕርበካ። ናብቲ፣ ነቲ ወረቐት ኪዱ ብሽማግለ ተፋትሑ ኢሉ ንድሕሪት እዩ ዝመልሶ። ሕጂ እዚ ብሽማግለ ክትፋታሕ ከለኻ ኣብዚ ዓዲ ማለት፣ ሜዲተርስ እዮም ዝበሃሉ እቶም ዝሽምግልዎ። ከምቲ ናይቶም ማሪታል ካውንስለርስ ዝበልናዮ፣ እዚኣቶም ከኣ ብምሽምጋል ክእለት ጥበብ ዘለዎም ሰባት እዮም ማለት እዩ። እና ናብዚኦም ክትኣቱ ከለኻ ሕጂ እዚ ዝሽምግል ሰብ ሓደ ኮይኑ ኣብ ከምዚ ምስ በጻሕካ ነናትካ ጠበቓ ቆጺርካ ኣለኻ ማለት እዩ። ሕጂ እስኻ ዘይኮንካስ እቶም ናትካ ጠበቓታት ኒውትራል ወይ ከዓ ነጻ ዝኾነ ነትን ነትን ዘይውግን ሰብ ኢሎም እዮም ነቲ ዝሽምግል ወይ ነቲ ሜዲየተር ዝመርጽዎ ማለት እዩ። ሕጂ ብተኻእለና መጠን እቲ ፍትሕ ኣብዚ ክውዳእ ኣለዎ፣ ናብ ቤት ፍርዲ ክኸይድ የብሉን። እና መጀመርያ እቲ ዝሽምግል ወይ እቲ ሜድየተር ዝሓተካ ሕቶ እንተሃልዩ፣ ክትዕረቑ ትደልዩ ዲኹም ኣይትደልዩን ኢኹም እዩ እቲ ሕቶ። ሕጂ ኣብ ከምኡ እንድሕር በጺሕካ፣ እቲ መልሲ ዝበዝሕ ግዜ ኣይንዕረቕን ኢና እዩ። እና እቲ ዝቕጽል እንታይ እዩ? ክልተ ጨንፈራት እዩ ዘለዎ። ሓደ ናይ ንብረት እዩ። እቲ ሓደ ኸኣ ናይቶም ቆልዑ ዝወለዱ ናይ ቆልዑ ጉዳይ ኣለዎ ማለት እዩ። እቲ ናይ ቆልዑ ጉዳይ ኮስተዲ ዝበሃል፣ እቲ ኸኣ ናይ ንብረት ማለት እዩ። ሕጂ እቲ እንድሕሪ ንብረትካ ኣብዚ ተሰማሚዕካ፣ ከምቲ እስኻ ተሰማማዕካዮ ጌርካ ክትማቐል እንድሕር ክኢልካ፣ ናይቶም ዘይወለዱ ኣብዚ ዝውዳእ ማለት እዩ እቲ ነገር። ግን ካብኡ ቀጺሉ ንኣብነት እቶም ሎየርስ ናትካ ኖ ዝያዳ ንዓኻ ክወሃብ ይኽእል እዩ፣ ኣነ ናትካ ጠበቓ እየ፣ ናትካ ጥቕሚ እየ ደሕሉ ኢሉ ኣብኡ ከም ዘይውዳእ ክገብርዎ ይኽእሉ እዮም። ሕጂ ጠበቓ ማለት ስርሑ ጥብቅና ኮይኑ ደሞዙ እስኻ ኢኻ ትኸፍሎ። ስለዚ ኮንፍሊክት ኦፍ ኢንተረስት ኣለዎም። እቲ ናትካ ፍትሕ ብተናውሐ ግዜ ንኦም እቶት ኢኻ እስኻ። እቲ ናትካ ፍትሕ ኣብ ሓጺር እንድሕር ተወዲኡ እስኻ ትኸስብ፣ እሳቶም ግን ዝኸስብዎ ነገር የሎን። ሕጂ ብተኻእለካ መጠን እቶም ናይ ቆልዓ ጉዳይ ዘየለ ነቲ ናይ ንብረት ጉዳይ ኣብዚ ክውድእዎ ክኽእሉ ኣለዎም። ኣብ ቤት ፍርዲ እንድሕር ኬድካ እቲ ፈራዳይ እቶት ናይቶም ክልተ ድፋትሑ ርእዩ ካብ 50 50 40 60 ገይሩ እዩ ክፈርደካ ዝኽእል። እና ዋላ ኣነ 60 ክወስድ እኽእል እየ ኢልካ ዋላ እንተተኸራኺርካ፣ እሳ ኢኻ እታ ዝለዓለት ትረኽባ፣ ኣንደር ኖርማል ሲርካምስታንስ ማለት እዩ። እሳ ብፈራዳይ እንድሕር ኮንካ ክትረኽባ ግን፣ ናብኣ ንኽትበጽሕ ተን ትረኽበን መኽሰብ ናብ ጠበቓ ከይደን ኣለዋ ማለት እዩ። ስለዚ ዋላ ንዓኻ ብዙሕ እንዳተገባኣካ፣ 50 50 ከማን እንድሕር ተሰማሚዕካ፣ ከሲብካ ኣለኻ ማለት እዩ። ከሲብካ ኣለኻ ብገንዘብ፣ ንኻልኦት ሰብ ኣይሃብካዮን እቲ ገንዘብ። ከሲብካ ኣለኻ፣ እቲ ናትካ ዘሎ ዝምድና ምስቲ ትፋትሖ ዘለኻ እውን ኣብ ባእሲ፣ ኣብ ቤት ፍርዲ ስለ ዘይከይድ፣ እቲ ርክብካ ንሓዋሩ ክመሓየሽ ይኽእል ማለት እዩ። ከም ዝበልናዮ ዓንተወይ፣ ከም ዓልካ ክትበሃሃል ትኽእል ማለት እዩ። ስለዚ ኣብዚ ክትጥንቀቕ ዘለካ፣ እቶም ውላድ ዘይብሎም፣ እቲ ብዙሕ እቶት ዘለዎ ዝበዝሕ ግዜ ዝወሓደ እዩ ዝወሃብ። እና ዋላ እቲ ዝወሓደ ሒዝካ እንድሕር ከይድካ ኣብዚ ሰዓት እዚ ከሲብካ ኢኻ ትወጽእ ማለት እዩ። እና ኣብዚ ሕጂ እቲ ጠበቓ ዝብለካ ብተኻእለ መጠን ክትሰምዖ ይብልካ። ምኽንያቱ እቲ ጠበቓ ናቱ ኢንተረስት፣ ናቱ እቶት እዩ ዝርኢ፣ ናትካ ኣይኮነን። ግን ክነግረካ ከሎ፣ ኣነ ናትካ ወኪል እየ፣ ንዓኻ ከኽስበካ እየ ዝደሊ ዝብለካ። ምስቲ ዘለካ ስምዒትን ሕርቕርቖትን፣ ኖ፣ ኣነ እንድየ እዚ ገንዘብ ጽዒረ ኣምጺኤዮ፣ ስለዚ እሳ ትሑት ክትወስድ ኣለዋ እንድሕር ኢልካ፣ ኣብ መጨረሻ ክልቴኻ ኢኻ ትኸስር፣ እሳቶም ከኣ ከስቡ ማለት እዩ። ሕጂ እዚ ብገንዘብ ዝመጸ ጉዳይ እዩ። በዚ ጉዳይ እዚ ናይ ባንክ ገንዘቡ ክንደይ ሰብ ዘይወደአ፣ ገዝኡ ክንደይ ሰብ ዘይሸጠ፣ ኣብ መጨረሻ ትርፊ እዩ ማለት፣ ትርፉ ክሳራ እዩ ማለት እዩ። እና እዚ ሕጂ ነቶም ተመርዕዮም ቆልዑ ዘይብሎም ድፋትሑ ብቕልል ዝበለ ኣብዚኣ ጠጠው ከብልዋ ክእሉ ማለት እዮም። ናብ ቤት ፍርዲ ከይከዱ፣ ናብ ቤት ፍርዲ እንድሕር ከይዶም ተሃላሊኾም ኣለዉ ማለት እዩ። እቲ ገንዘብ ኩሉ ክኸይድ እዩ ማለት እዩ።